ናብ ኢየሩሳሌም ስቀረቡ እሞ ኣብ ጥቓ ደብረ ዘይቲ ናብ ዘላ ቤት ፋጌ ምስ መጹ ሽዑ ኢየሱስ ካብ ደቀ መዛሙርቱ ክልተ ለኣኸ በሎምካ ኣብ ቅድሜኹም ናብ ዘላ ዓዲ ኺዱ ብእቡ እስርተ ኣድጊ ኢልኣ ድማ ምስኣ ክትረኽቡ ኢኹም ፈቲሕኩም ከኣ ኣምጹለይ ሓደ እኳ ገለ እንተበለኩም ጐይታ ይደልዮም ኣሎ በልዎ ብእቡኡ ድማ ክሰዶም እዩ እቲ ብነቢይ ንጓል ጽዮን እነሆ ንጉስኪ ልዋህ ኣብ ኣድግን ኣብ ዒሉ ኣድጊ ጽዕነትን ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም እዚ ኩሉ ክኾነ ደቀ መዛሙርቱ ከይዶም ከምቲ ኢየሱስ ዝኣዘዞም ገበሩ ኣድግን ዒሉን ኣምጽሉ ክዳውንቶም ድማ ጠይቂ ገበሩሎም ንሱ ኸኣ ተወጢሐ ካብቶም ህዝቢ ዝበዝሑ ክዳውንቶም ኣብ መንገዲ ኣንጸፉ ካልኦት ድማ ካብ ኣእዋም ጨጨንፈሩ እናሰልዑ ኣብ መንገዲ ነስነሱ ከቅድሚኡ ዝኸዱ ደድሕሪኡ ዝስዕቡ ህዝቢ ዓው ኢሎም ሆሳዕና ንወዲ ዳዊት ብስም እግዚኣብሔር ዝመጽእ ብሩኽ እዩ ሆሳዕና ኣብ ኣርያም በሉ ናብ ኢየሩሳሌም ምስ ኣተዉ እታ ከተማ ብዘላ መን እዩ እዚ ኢላ ተባዓደት እቶም ህዝቢ ድማ እዚ ነቢይ ኢየሱስ በዓል ናዝሬት ናይ ገሊላ እዩ በሉ